ፌሙንጋዲ ኣያያረዶ። ፌሙንጋዲ ኣያያረዶ ፌሙንጋዲ። ኣያያረዶ። ፌሙንጋዲ ኣያያረዶ ፌሙንጋዲ። ለኪንጋላ ለኪንጋላ ባያ ሞክማ ካጅራቡ ፌሙንጋዲ። ፌሙንጋዲ ኣያ። ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ኣያያረዶ ፌሙንጋዲ ለጊንጋላ ጊንጋላ ባያ ሞክማ ካቲራቡ ፌሙንጋዲ። ሰላም ተኸታተልቲ መደብ MT ሜድያ፣ ከመይ ቀኒኹም? ንሎማዓንቲ ሒዝናልኩም መጺና ዘለና ሰለስተ ኣጋይሽ፣ ፈደሪኮ ኢምበርቶ፣ ባቢኤል በርሀ፣ በርሀ ጊለ መሸሽ። ፈደሪኮ፣ ከመይ ቀኒኻ? እግዚኣብሔር ይመስገን። እንቋዕ ብሰላም ጸናሕካና። እንቋዕ ደሓን ጸናሕካ። ፈደሪኮን ድሕሪ ባይትኡን ከተላልየና። ሕራይ፣ ብመጀመርታ ምስጋና ይኹንኩም MTE TV ኣብ ከምዚ ደረጃ በጺሐስ ምስ ህዝበይን ምስ ሰበይን ምስ ኩሉ ዘለኒ ክላለስ ዕድል ዝሃብኩምኒ ስኒ ብጣዕሚ ምስጋናይ ወሰን የብሉን። ፈደሪኮ ድሕሪ ባይትኡ ፈደሪኮ እምቤርቶ ካብ ኣቦይ እምቤርቶ ሶሎ ይውለድ። ካብ ኣደይ ሃንሱ፣ ኣደ ወላይተ ማለት እዩ፣ ዳንኤል ይውለድ። ኣብ ባረንቱ እየ ተወሊደ። ድሕሪ ባይትኡ እንደገና ናብ ስነ ጥበብ ዓለም። ስነ ጥበብ እንድሕር ዳ መጺኻ፣ ኦኬ፣ ብንኡስ ዕድመ ጀሚረዮ። ብዙሕ ትንታነ ክህልዎ ክእል እዩ፣ እቲ ብንኡስ ዕድመ ክብል ከለኹ። ግን ሕጽር ሕጽር ከብለልካ፣ ቀንዲ ኣብቲ ኣብ ኣርት ዝኣተኹሉ፣ ኣነ እናዓበኹ ወይ ከዓ እቲ ዕድመይ ቁሩብ ዕብይ ምስ በልኩ ኣብ ዘርኣ ክህነት እየ ከይደ፣ ማለት ካህን ክኸውን። ካብኡ ኣብኡ እየ እቲ ሶልፌጆ ዝበሃል እቲ ናይ ሙዚቃ መባእታ ትምህርቲ ኣብኡ ብግእዝን ብላቲንን ኣብኡ ይመሃር ማለት እዩ። እንታይ ንስነ ውዳሴ ንዝገይረ ማለት እዩ። እምበር ከምዚ ዓለማዊ ኢለ ዝጀመርክዎ ዓይነት ክስታይ ኣይኮነን ነይሩ ማለት እዩ። ብኡ ብኡ ኮይኑ፣ ምስቲ ዕድመ እናዓበኹ ምስ ከድኩ፣ ኣብ መንጎኻ እቲ ሕፅር ሕፅር እዚ እንዲ ሕለፍ ኢሉ እንዲ ዘዕለካ ዘለኹ፣ ምስ ድሕሪ ነዊሕ እዋን ኣብ ቃልሲ ተሰሊፈ ንበሎ፣ ኣብ ተጋድሎ ሓርነት ኤርትራ። ሽዑ ኸዓ ኣብ ኣርት ኸዓ ይነጥፍ ኣይነበርኩን። ስለምንታይ? ንውዳሴ ንዝጌር ስለ ዝፈለጥክዎ፣ ከምዚ ዝኾነ ዓይነት ኣየስራሕክዎን ማለት እዩ። ካብኡ እጅምር ማለት እዩ። ድሕሪ ክንደይ ጸገማት ዘይኮነ ስኒ፣ እቲ ሃገር እንታይ ከም ዘድሊ ምስ ረኣኹ፣ እቲ ናተይ ትምህርቲ፣ ኦኬ፣ ብፒያኖ ነይሩ። ፒያኖ ወይ ኦርጋን ንበሎ ብኡታት እዩ ነይሩ። ካብኡ ክራር ይመሃር ማለት እዩ። ክራር ንክሕዝ እቲ ኖታታት ስለ ዝፈልጦ፣ እቲ ክራር ስኒ ሓፂር እዋን ወሲዱለይ። ብክራር ከዓ ደርፍታት ንሃገር ዝኸውን ሰውራ ይደርፍ ማለት እዩ። ግጥምታት ባዕለይ፣ ዜማታት እውን ባዕለይ ማለት እዩ። ንምሳሌ፣ መጀመርታ ደርፌ ብክራር ዘውፃእኳ ብትግረ፣ እንደ ቋንቋ ትግረ፣ ሰላም ዓወተ እግል ሸዓብ ኤርትርያ ትብል እያ። ከምኡ እናበልኩ መዓት ደርፍታት ኣውፅኤ ነይረ ማለት እዩ። እዚ ድሕሪ ባይታ እቲ መጀመርታ ክብለካ ዝኽእል ማለት እዩ። ቁሩብ ከተስምዓና ትኽእል? ክራር ሒዘ ድየስ ወላ? እዎ፣ ብኽራር። ኣይቀልጠፈን ዶ ቁሩብ? ደሓር ዶ ይኾነካ? እዎ፣ ካብታ መጀመርታ ምስ በልካ፣ ደሓር ክንቅጽል። እዎ፣ ብክታራ ከስምዓካ፣ ሕራይ ዶ? እምበር ብክራር መስማዕኩኻ ነይረ ማለት እዩ። ብዙሕ ግዜ እውን ደሪፈ እየ፣ ግን ክድግመልካ ማለት እዩ። በኾር ደርፈ እያ። ብትግርኛ ሰላምን ዓወትን ንህዝቢ ኤርትራ እያ ትብል። ሰላም ዓወት እግል ሸዓብ ኤርትርያ። ውላድ ኤርትርያ፣ ውላድ ኤርትርያ። ሰላማት ወሰላም፣ ሰላማት ወሰላም፣ ሰላም ዓውቴ ለሻዕብ ኤሪትርያ ሰላማት ወሰላም፣ ሰላማት ወሰላም፣ ሰላም ዓውቴ ለሻዕብ ኤሪትርያ። ኤሪትርያ ዓጄ፣ ኤሪትርያ ዓጄ፣ ኤሪትርያ ዓጄ ሻባብ ቅንጸት ይገልጊ። ምን ሕኩም ደርጊ፣ ምን ሕኩም ደርጊ፣ ምን ሕኩም ደርጊ ክል ሓረሩኺ። ኤርትራ ዓደይ መንእሰያት ምእንታኺ ኢሎም ተበጊሶም ካብ መግዛእቲ ናይ ኣምሓራን ደርግን ነጻ ከውጹኺ እያ ትብላ ደርፊ ብሓጺሩ። ኦኬ፣ ክንቅጽል ኢና። እዚአን ጊታርካ ኣሽማት ኣለወን ሰሚዐ። እወ። ኦኬ። እዚኣ ብሽም ስለ፣ እዚኣ ብሽም በዓልቲ ቤተይ ፋና እንድርያስ ሲስቶ ኢለ ዝሰመኻዋ ጊታር እያ። ስለምንታይ ፋና እንተ ኢለያ፣ ልዕሊ ኩሉ እቲ ነቲ ሙዚቃ ክገልጽ እንድየ። ኢንስትሩመንት ከም ሰብ ኣይኮነን። ልዕሊ ሰብ እውን ይህበካ፣ ይምግበካ። ክደነኒ ኣይብል፣ ኣይትብል፣ ወርቂ ግበረለይ ትብል፣ ሓሚመ ትብል፣ ሓሚመ ትብል፣ ኩሉ ነገር ኣይትብል፣ ብትዕግስቲ ትኸዶ። ብኡ ምኽንያት ሕጽር ኣቢለ ገልጾ ኣለኹ ደኣ እምበር እኮ፣ እቲኣ በዓልቲ ቤተይ ክልክዕ ከምኣ እያ። ካብ ዝምርዓዋ ሸልመኒ ኣይበለትንን፣ ሓሚመ ኣይበለትንን። ምናልባት ንእሽቶ ነገር እንተሕረቕ እኳ ከም ሕርቃን ኣይተርእየንን ኮይና እያ። ብኡ ምኽንያት እዚኣስ ፋና ኢለያ ማለት እዩ። ክሓዘለ። እዚኣ 1991 ዝተገዝአት ጓል ሽወደን እያ፣ ስቶክሆልም ዝገዛእኩዋ ማለት እዩ። ነዊሕ ታሪኻ፣ ነዊሕ ታሪኻ። ሽሙ ኸኣ ኣብራሂም ማሕሙድ ይበሃል። ኣብራሂም ማሕሙድ ሓደ ዝነፍዐ ሙዚቀኛ ብህይወቱ ዘሎ፣ ዕድመን ጥዕናን ይሃቦ፣ ኣብ ስዊድን እዩ ዝቕመጥ። ብሓቂ ዓቢ ዓቢ ሙዚቀኛ እዩ። ካብቶም ቀዳሞት ንፉዕ ጊታሪስታ ዝነበረ እዩ። ሕጂ ዑደት ክንጅምር ምስ ተስፋይ ፍሒራ ማለት እዩ። ኣነ ጊታራ ሽዑ ኣይነበረትንን። ከም ጊታሪስታ ስለ ዝነበርኩ ኣብቲ ግሩፕቲ ጊታራ ስለምንታይ ዘይህልወካ ኢሉኒ ኣብራሂም ማሕሙድ ማለት እዩ። እወ ሓቅኻ ኢለ መምህረይ፣ ጊታራ ስኒ ክህልወኒ ነርዎ ኢለ። ሽዑ ኩልና ነሮም ከማን ኣባላት ናይታ ባንድ ዝነበሩ ምስ ከድና ኣብታ ሚውዚክ ሾፕ ኩላና ነዛ ጊታር እያ ጠሚትናያ። ኣባና ኸ ርኡይ ጸኒሑ። ስለምንታይ ኩልና ምስ ጠመትና ተጠማሚትና። ስለዚ እዚኣ ምስ በልኩ ነብራሂም ኣውሪድዎ እቲ በዓል ናይ ሚውዚክ ስቶር ማለት እዩ። ስለዚ መምህረይ እስኻ ባዕልኻ መርቐለይ ኢለ ነብራሂም ማሕሙድ ማለት እዩ። ኦኬ። ሽዑ እዛ ጊታር እዚኣ ብሽም ኣብራሂም ማሕሙድ ተገዚኣ ማለት፣ ኣነ ባዕለይ ብገንዘብ እየ ገዚኣ፣ ክብርቲ ዋጋ እያ። ጓል 91 እያ ማለት፣ 91 ስኒ ክንደይ ማለት እዩ? ናጽነት እያ። ኣማ። ብጀካ እንታይ ስርሓ እንተልከኒ ስኒ፣ ወላ መሸሽ፣ እ? ደርፍታቱ ኩለን በዚ እዩ፣ በዚኣ ጊታር እየን ተሓቲመን። ኦኬ። መሸሽ ኢልካ፣ ዓወት ልምድኻ እዩ፣ ፊዮሪ ፊዮሪ፣ እ? በዛ ጊታር እየን በዚኣ ጊታር እየን ኩለን። ዝገርመካ ኸ፣ እዛ ጊታራስ ንመን እያ ዘይመረቐት? ፍሒራ ንባዕሉ እዚኣ ሮማይ ትብል። ሰላማዊት ትብል እዚኣ ጊታር እያ። ዛዚምናዮ ትብል ናይ ፍሒራ ኸ፣ ተስፋይ ፍሒራ ኸ፣ እዚኣ ጊታር እዚኣ መሪቓ ማለት እዩ። ንሰላሊዓ፣ ንዘማች። ዘማች ኸ እቲኣ ቀዳመይቲ ካሴት ናቱ ምሳኺ ትብል ካሴት እዚኣ ሓቲማትሉ ማለት እዩ። ስለዚ እዚኣ ስን ታሪኸኛ ጊታር እያ። ልክዕ ከምቲ ሽም ክቡር ሙዚቀኛ ኣብራሂም ማሕሙድ ዝሃብክዎ ማለት እዩ። ስለዚ እዚኣስ ኣብራሂም እያ፣ ኣብራሂም ማሕሙድ ማለት እዩ። ካልእ ግዜ ብዙሕ ምዕለልኩ ብዛዕባ እዚኣ ማለት እዩ። ወላ ኣላሚዳ፣ ኣላሚዳ ዕቑባይ መስፍን መጨረሽታ፣ ኣላሚዳ፣ ኣላሚዳ፣ እዚኣ፣ እዚኣ ኣብርሃም መሸሽ። ኦኬ፣ ሶሪ። እዚኣ ኣብርሃም ኣፈወርቂ እያ። ስለዚ እቲኣ ኣብራሂም፣ እዚ ኸ ኣብርሃም። እቲኣ ኸዓ ፋና ማለት እዩ። ሰለስቲአን ተዋሂደን እንታይ ኾና? ፋና ማለት ብርሃን ማለት እዩ፣ ምሽ? ኣብራሂም፣ ኣብርሃም ትርጉሙ ክነግረኩም ኣይኮንኩን ማለት እዩ። እዚኣ ኸ ብኸመይ መጺኣትካ እንተልካኒ፣ ከምዚኣ ኣይነበረትንን። ምስ ኣብርሃም መንግስቲ ሰማያት ተዋርሶ፣ ምስኡ ክሰርሕ ከለኹ ከምዚኣ ኣይነበረትንን፣ ቤዝ ጊታር ኣይነበረትንን። እናተኻረኹ እየ ይሰርሕ ነይረ ማለት እዩ። ዋእ፣ እሞ ፈደሪኮ ኢሉኒስ፣ ዋእ፣ ቤዝ ጊታር ናትካ ዘይትገዝእ ይብለኒ ንኣብራሂምካ። ኣብርሃም ማለት እዩ። ሽዑ ኣብ ጀርመን ነርና ማለት እዩ። እቲ ዑደት ካብ ሆላንድ ጀሚርና ጀርመን ምስ ኣተና ማለት እዩ። ዋእ፣ ሓቅኻ እባ ንዓና ኢሉ እዩ። እንዳ ሚውዚክ ሾፕ ከይድና፣ ሳልሳይና ሓደ ሙዚቀኛ ነይሩ፣ ነቲ ስቶር ናይቲ ሙዚቃ ዝፈልጥ ሒዙና ምስ ከደ፣ ክልተና ኸዓ ልክዕ ነዚኣ ጠሚትናያ ማለት እዩ። ሽዑ እዚኣ፣ ዋእ፣ ኣብሪ ኢለዮስ፣ እዚኣ ስኻ ብሽምካ ገዝኣ ኢለዮስ፣ እዚኣ ስኒ መን ኢለያ? ኣብርሃም። ሕጂ ኣብራሂምን ኣብርሃምን እዮም ማለት እዩ። ዘለኣለም ዘይጠፍኡ ኢንስትሩመንታት እዮም ማለት እዩ። ብገንዘበይ ገዚአ እያ ኢልካ። እሳ ኸ ብሽም ኣብርሃም ገዚእዋ ዋላ ብገንዘብ? ኩሉ ብገንዘበይ እዩ። ኦኬ፣ በዛ። እዋ። ሓሳብ ናቶም፣ ኣነ ኸ ክብረት ንዕኦም ኢለ ኣሽማት ሂበዮም። ኦኬ። ኣብራሂምን ኣብርሃምን ካብቲ ሙስልምናን ክርስትናን ዘሎ ሓደ ዓይነት ሽም ስለ ዝኾነ፣ ኣነ ኸ እቲ ታሪኽ ሙዚቃ ታሪኽ እዩ። ሙዚቃ ህይወት እዩ። ሙዚቃ ሳይንስ እዩ። ሙዚቃ ሕሳብ እዩ። ሙዚቃ ኩሉ ነገር እዩ። ብኡ ምኽንያት ኣዋሃሂደ ማለት እዩ። እዚ ኩለን ሰለስተ ኣሽማት ማለት እዩ። ስለዚ ሙዚቃ ምጽዋት ጥራይ ኣይኮነን። ብዛዕባኡ ቁሩብ ክትነግረና ትኽእል ዶ? ከመይ ተራኺብኩም? እንታይ ዓይነት ስራሕ ሰሪሕኩም ነይርኩም ምስኡ? ምስኡስ ብኸመይ ኢኻ? ኣብርሃም ሕጂ እውን መንግስተ ሰማያት ተዋርሶ። ኣነ ናቱ ቤዚስታ እየ። ኣብቲ እዋን ምስኡ ዝነበርኩሉ እዋን ናቱ ቤዚስታ እየ። እቲኣ ባንድ ናትና ኸዓ ኢዞላ ቨርደ እያ ትበሃል። ኣነ ያሬድ ተስፋይ፣ ወሊድ ኣሸባኒ ዝነበርናዮ ባንድ ኢና ማለት እዩ። ኣብርሃም እዩ ንዓና ተደሚሩና ብሓጺሩ። እቲኣ ኢዞላ ቨርድ ነይራ ካብ 92 እያ ተበጊሳ ማለት እዩ። ከም በዓል ፍጹም ዮሃንስ፣ ዓለም ሓሳብ ኣላ፣ በረኸት ዝበሃል ሓደ ጊታሪስታ ነይሩ። እቲኣ ኢዞላ ቨርድ ከም ምስ ከደት ኣብ መጨረሽታ ኣብርሃም ንዓና ይድመረና ማለት እዩ፣ ኣብታ ባንድ ናትና ማለት እዩ። ኢዞላ ቨርድ ማለት እዩ። እዚኣ ማለት እዩ። ኦኬ፣ ብሓንሳብ ዝሰራሕዎ ስራሕ? ሽዑ ብሓንሳብ ዑደት እዩ፣ ኮንሰርታት እዩ። ኣሜሪካን ካናዳን ኤውሮጳን ማለት እዩ። ሕጂ ብዙሕ ኮንሰርታት እዩ ሓቂ ዘረባ ምስ ኣብርሃም። ስለዚ ንኣብርሃም ቁሩብ ክቁጥብ ይደሊ እቲ ዕላል ናይ ኣብርሃም። ካልእ ግዜ እንታይ ኮነካ ሕጂ ካልእ ስለ ዝኾነ፣ እዚ ማለት ዳ እምበር እኮ ናይ ኣብርሃም መወዳእታ የብሉን። ካልእ ግዜ እዚኣ ሕጂ ዑድ እያ ትበሃል። ሕጂ ብዛዕባ እዚ ዑድ እያ። እዚ ዘምጻለይ ሓደ ንፉዕ ሙዚቀኛ ዓብደላ ኑር ይብልዎ። ብጣዕሚ ዝፈትዎ ሓወይን ዓርከይን እዩ። እሱ እዩ ተማሊኡለይ። ዑድ እያ ትበሃል። ሓሙሽተ ገመድ ኣለዋ። ድሕሪ ክራር ኣነ እዚኣ ዑድ እየ ተማሂረያ ኣብ ህዝባዊ ሓይልታት ማለት እዩ። ኣብ ህዝባዊ ሓይልታት እንከለኹ ማለት ህዝባዊ ሓይልታት ማለት እዩ። ንምንታይ እዚኣ ኪታራ እዚኣ ክሕዛስ ቁሩብ ብርትዕቲ እያ ነይራ። ማለት ስለ ዘይረኽባ ስለ ዝነበርኩ ማለት እየ። እዚ ግን ከም በዓል ኣብራሂም ጎረት፣ ኣብራሂም መሓመድ ዓሊ፣ ኣብራሂም ኢድሪስ መሓመድ ዓሊ፣ ከም በዓል ጀማል የስለም ዝነበሩ ብጾተይ ኣብቲ ባንድ ዝነበርክዎ ማለት እዩ፣ ህዝባዊ ሓይልታት ይጻወትዎ ዝነበሩ ንዓይ ኸኣ ቀላል ኮይናትኒ። ሓቂ ዘረባ ስለምንታይ እቲ ሙዚቃ፣ ናይ ሙዚቃ ቋንቋን እቲ ክሳይን ስለ ዝፈልጦ ዝነበርኩ ኣብቲ ቅኒት እዝን ጊታርን ስለ ዝፍለ ግን ብኸምኡ እየ ሕጂ እዚኣ ዑድ ምሳይ ኣላ ማለት እዩ። ኣብ ርእሲኡ እቲኣ ክራር ዝብለካ ዘለኹ ከማን ድሕሪ ክራር። ዑድ እንታይ ኢኻ ሕጂ ብኣ ትጻወት? እስከ ሓንሳብ። ዑድ ድምጺ። ድምጺ እንታይ ካብ ክራርን ካብ ጊታርን ይፍለ ደኣ እምበር እኮ እቲ ድምጺ ጥራይ ይፍለ፣ ኣብ ርእሲኡ ካብቲ ቅኒት ናቱ ይፍለ። ኣብ ርእሲኡ ኸኣ ካበይ መጺኣ እንተልካኒ፣ መጀመርታ ካብ ኢራቅ እያ መጺኣ። ኢራቃውያን እዮም ፈጢሮማ። እዚኣ ዑድ ማለት እዩ። ኣብ ዓለም ፋሕፋሕ ከይበለት ኮላ ማለት እዩ። ስለዚ ዑድ ይብልዋ ማለት እዩ። ስለምንታይ ዑድ ኢሎማ? እቲኣ ቀንዲ ዑድ እታ ምስጢራ ክፈልጣ ኣይከኣልኩን ደኣ እምበር፣ ከም በዓል ክራር ትሓተኒ እንድሕር ደኣ ኾንካ፣ ንሕና ክራር ንብል ወይ ከዓ መስንቆ ንብል፣ ግን ቀንዲ ሽማ ካብ ዓራብ እያ መፅያ እዚኣ። መልክዓ ቀይርካ ስኒ እቲያ ልክዕ ካብቲ ቆርበት ዘላ ስምስሚያ ትበሃል። ስምስሚያ ማለት እዩ። ቀንዲ ሽማ ስምስሚያ እያ ማለት እዩ። እቲ ዑድ ኣብዚኣ ኔክ ኣብ ጊታር ኣጻወቶን ዑድ ትጻወቶን ኩሉ ሓደ እዩ እቲ ናቱ ድምፂ ጥራይ። ስለዚ ቃነኳ ዳ እምበር እንጋሎ እቲ ኣጻወቱ ኩሉ ሓደ እዩ ማለት እዩ። ፀገም ኣይኮነን ማለት እዩ። እወ፣ ስለምንታይ በዓል መንግስቲ ሰማይ ተዋርሱ፣ በዓል ግርማይ ሰለሞን፣ በዓል መምህር በረኸት መንግስቲ ዓብ፣ በዓል ሽፋ ሰይድ፣ በዓል ሮማዳን ሓጅ ዝበሃሉ ብርቱዓት ናይ ዑድ እዮም ነይሮም ማለት እዩ። ብሓፂር ብጀካ በዓል ኢብራሂም መሓመድ ዓሊ ወይ ኢድሪስ መሓመድ ዓሊ ዝብለካ ዘለኹ ዝፃወቱ ዝነበሩ፣ ወይ ከዓ በያን፣ ከማን በያን ዝበሃል ነይሩ ተጋዳላይ ኣለ የርሓሙ፣ መንግስቲ ሰማይ ተዋርሱ፣ ንሱ ከማን ንፉዓት ዑድ ዝፃወቱ ዝነበረ ማለት እዩ። መብዛሕትኦም ካብ ሱዳናውያን እዮም ዝጥቀሙላ። መብዛሕትኡ ሱዳናውያን ዘይኮነስ ከምዚ ኢስት ኣፍሪካ ንበሎ ወይ ከዓ፣ እወ፣ ዳእምበር ሕጂ ንሕና እውን ንጥቀመላ ኢና። ስለ ዘይተዘውተረ ዳእምበር ቫዮሊን እዚ ስለ ዘይተዘውተረ ዳእምበር ካብ ሶማል ጀሚርካ፣ ካብ ጅቡቲ፣ ኤርትራ፣ ሱዳን፣ ስጋብ ምስሪ፣ ኣብዚ ቀርኒ ኣፍሪቃ ንፃወቶ ነው። ኢትዮጵያ ድሓር እዮም ኣትዮማ ማለት እዩ። የቐኒለይ። ኦኬ፣ ነዚኣ እዚኣ ኦሪጂናል ካብ ናይ ሞሮኮ እያ። ምስ ናትና ኣባንጋላ ትበሃል። ኣባንጋላ ሕጂ ንሕና ብኩናማ ኣባንጋላ ኢልና ዳኣ እምበር ኮ፣ ኣባንጋላ ማለት ስኒ ዝኾነ ኢንስትሩመንት ኣባንጋላ እዩ ዝበሃል። ኣባንጋላ ማለት ስኒ ኣ ኢሉ ማለት ወይ ድምፂ ኣውፂ ማለት እዩ። ድምፂ ኣውፂ ማለት እዩ። ግን እተን ኣብ ኩናማ ዘለዋና ኢንስትሩመንት ፍሉጣት ስለ ዝኾና ኣሽማት ዘለዎ ነሩ። እዚ ግን ደሓር ስለ ዝመፀ ከም በዓል ኣባንጋላ ኣብቲ ኣላ ሃበኒ ሕጂ። እዚኣ ከባብ እዚኣ። እወ፣ እቲኣ ከባብ፣ ኖ፣ እቲኣ ከባብ። እወ። ኣነ ሓፍ ኣቢልከና ኣብ ኮላ ሃበና። ኣብ ኮላ። እዚኣ ኣብ ኮላ። እዚኣ እቲ ኣባንጋላ ትበሃል። ኣብዚ ሕጂ እቲ ዕንጨይቲ ናይ ኣባንጋላ ስለ ዝኣተዎ እዚኣ ማለት እዩ። ኣብዚኣ ንኳል እዚኣ ተኣቱ እቲያ ዕንጨይቲ ማለት እዩ። ምስ ገመዳ ማለት እዩ። ሕጂ እዚኣን እዚኣን፣ እዚ ቆርበት እዩ ኩሉ። እዚ ግን ሓምሓም እዩ። ሕጂ ኣብ ኩናማ እዚኣስ ሓቂ ዛረባ እዚኦም ብሄረ ሃውሳ ዝበሃሉ ኣብ ጋሽ በርካ ዝቕመጡ ናቶም ኢንስትሩመንት እያ እምበር ናይ ኩናማ ኣይኮነትን እዚኣ። ሕጂ ብኸምዚ ኣብ ኣፍሪቃ ግን ዝተቐራረበ ዓይነት ኢንስትሩመንት ስለ ዘሎ እዚ ናትና ብክልተ እዩ፣ ኣብዚ ግን ብሰለስተ እዩ። ኣጻወቶ ግን ኩሉ ሓደ እዩ ማለት እዩ። ይኸውን ማለት እዩ። ሕጂ ኣባንገላ ስለ ዝበልናዮ ደኣ እምበር ኮ ካልእ ሽም ክህልዋ ኣነ ደስ ምበለ። ስለምንታይ እዚኣ ኣባንገላ፣ ነዛ ጊታራ ኣባንገላ፣ ነዚኣ ክራር ከዓ ኣባንገላ ምበልና። ግን እንታይ ብጀነራል ሽም ስለ ዝኾነ ማለት እዩ፣ እቲኣ ኣባንገላ ማለት እምበር እዚ ንሕና ማሳንካ ንብሎ። ማሳንካ ማለት ማስንቆ ማለት እዩ። ማስንቆ። ግን ረባባ ከመይ? ራባባ ኣብ ሱዳን ዝመፀ እዩ። እዚ ራባባ ካብ ሱዳን ዝመፀ እዩ። ኢልካ ሕጂ እቲ ስምስሚያ ምሽ ለካ ዓንተቦይ? ስምስሚያ ካብ ሃገራት ዓረብ ካብቲ ኣንደሎስያ መፂኡ ኣብ ኣፍሪቃ ምስ ኣተወ እንታይ ተባሂሉ? ራባባ ተባሂሉ። ራባባ መብዛሕትኡ እዚኦም ደቂ ኑባ ወይ ጸለምቲ ንበሎም ወይ ከዓ ደቂ ኑባ ናይ ምስርን ንሱዳን፣ ካብኡ ንሱዳን ምስ ኣተወ እንታይ እትዮም ሻግያ ወይ ከማን እዚኦም ጃዕልያ ገለመለ ክፃወቱ ምስ ጀመሩ እንታይ ኢሎም ነታ ክራር? ረባባ ኢሎም ማለት እዩ። ኣባና ምስ መፀ ሽዑ በብናትና ዓሌት ትግርኛ ክራር ኢሎማ። እትዮም ሕዳረብን ትግረን እንታይ ኢሎማ? ረባባ ይብልዋ ወይ ከማን ማስንቆ ይብልዋ ማለት እዩ። ኣብ ኢትዮጵያ ምስ ሓለፈት ከዓ እቲ ማስንቆ ዋጣ ኮይኑ ኣባና ግን ካልእ ትርጉም ሂቦ ማለት እዩ። እንታይ ይብሉ? ኣብዚኣ ርእይቶ። ስምስም እያ፣ ንስምስም ዳኣ እንታይ ይብልዎ ማለት እዩ? ኖ፣ ኖ፣ ስምስም እያ፣ ቀንዲ ሽማ። እቲኣ ኻ ምፃ መሸሽ። እዋ። እዚኣ ኻ ዝገርመካ ምንኣሳ ኣይትረኣይዋ። እዚኣ ናይ ቪየትናም ኢንስትሩመንት እያ እዚኣ። ምዕባያ፣ ኖ፣ ጽናሕ እንዶ። ብኣንዳ ክትሃርማ። እዛ ብኣንዳ ክትሃርማ። እዋ። ሕጂ ምዕባያ ካብዚ ስጋብ ናባኻ ዝበጽሕ። ትጻወት ክልተ ከምዚ ኣለዎ፣ ከምዚ እናበል። ሕጂ እዚ ኖታ ኣሎ። ያ። እዚኣ ናይ ቬትናም ኢንስትሩመንት፣ ሓቀኛ ኢንስትሩመንት እያ እዚኣ ማለት እዩ። ያ፣ መዓልካ ጀሚሩ። ሕጂ እዚኣ ስኒ ትም ኢላ ንፎርማ ኣይኮነትን ማለት እየ ክብለካ ማለት እዩ። ኣባና ኣብ ኤርትራውያን ስጋብ ሕጂ የበጽሓናን ኣሎ ደኣ እምበር እኮ፣ እዚ እኮ ኖርማል ብሻምበቆ ክስታይ ጌርካ ትሰርሖ ዓይነት እዩ። እምበር ጌርካ ስኒ ሰሪሕካ ገለ መለ ትጻወተሉ ወይ ከዓ እዚ ተቃንዩ። እዚ ከ እንታይ እቲ ዶ ረ ሚ ፋ ሶ ላ ሲ ዶ ማለት እዩ። ሸውዓተ ኖታታት፣ ሸውዓተ ስካላ፣ ክንደይ ስካላ፣ ሰለስተ ኣርባዕተ ስካላ ጌርካ ስኒ ትጻወተሉ ዓይነት ማለት። እዚ ይወጽእ እዩ ማለት ተጠቐሙ በሊያ ስታንት ናታ ልክዕ ከምዚኣ ካሜራኻ ስለ ዝኾነ ማለት እዩ። ፈደሪኮ ዓርከይ፣ እዚኣ ኣይትሓዘኒ። ኣነ ጓሳ ከለና ከማን ብናይ መሸላ ሒለል ጌርና ልክዕ ከም ሰሪሕና ንወቅዕ ኢና። ሽማ ግን ኣይ ሒለል መሸላ ኣለካ? ኣለካ። ንዕኡ ነታ ከምዚኣ ኣብቲ ጉንዲ ናይ መሸላ ትጨዳ። ቆርበታ ሕጂ ገለ መገተር ትገብረሉ፣ ሽዑ ልክዕ ከምዛ እዚኣ ሃብታ ድምፂ ከምኡ ጌርና ንወቅዕ ዘለና። ሕጂ ኣብዚኣ ብኸምዚኣ ርእየካ ኮይነ ዳ እምበር ብኸምዚ እንትርኢኻዮ ረዮ እቲ ከመይ ጭዳዳት ኣሎ። እዚ ጭዳድ እንታይ እዩ? ነቲ ቅኒት ማለት እዩ። ያቶ ማለት እዩ። ሕጂ ብኸምዚ እያ እዚኣ ስኒ ዝሕዛ ኩሉ ሳምበር ናይ ቬትናም፣ ካብ ቬትናም ዝመፀት ኢንስትሩመንት እያ እዚኣ። ክራር ብዙሕ እንድዩ ኣሰራርሑ። እ? ክራር ወይ ማስንቆ ንብል ኣብ ኤርትራ ምሽ ኢልኩም። ዝኾነ ሰብ በብናቱ ሞዴል ገይሩ ይስርሖ። እዚኣ ናይ ተወልደ ረዳ ይመስለኒ። ያ። እ? ናይ ተወልደ ረዳ። መሊእ ተወልደ ረዳ ማለት። ኣብዛ ካ ፅሕፍቲ ኣላ መስለኒ፣ TRT። TRT። ዋ። ያ። TRT። ሕጂ ተወልደ ረዳ ከምዚ ገርስ ገርስ ስለ ዝሰርሓ፣ እዚ ዓይነት መልክዕ ዓይነት ዘለወን ጊታራት፣ እባ ክራራት እንታይ ይበሃላ? ናይ ተወልደ ረዳ ይበሃላ ማለት። ሕብረን ኢልካ ወላ ኩል ነገር በቃ ስታይል እዚኣ ተወልደ ረዳ፣ እዚኣ TRT ማለት እዩ። እዚ ማለት እዩ። ክራር ከዓ ሓቂ ዘረባ ሽዱሽተ ስልኪ ኣለዎ ኣብ ሰዓታት እዚ። እዚ ከዓ ስለምንታይ ኣምፅኦሞ፣ ከምዚ ልክዕ ናይ ዑድ ኣካይዳ ኮይኑ፣ ብፍላይ እዘን ክልተ ዘለዋ ሓደ ዓይነት ቃና ወይ ከዓ እዚ ኖት ኣለው፣ ሃልይወን እንታይ ይኸውን፣ እንታይ ይኸውን፣ ረጒድን ቀጢን ማለት እዩ። ኣብቲ ምዕፃው ማለት እዩ። እና ምዕፃው ማለት እዩ። ሕጂ፣ ስለምንታይ ኣምፅዎ ኢልካስ፣ እንተሓሲብካስ ካብ ሓሙሽተ ስጋብ ሽዱሽተ ኮይነን እንተልካስኒ እቲ ምዕባለ እዩ ኣምፅዎ ማለት እዩ። ምዕባለ ክራር ተፃዋታይ ማለት እዩ። ኣብ ርእሲኡ ኣነ እንተዘይተጋግኾ በረኸት መንግስተኣብ እዩ እትይዋ እዚኣ ሻትሸይቲ ክብለካ፣ እዚኣ ርጉድ ዝበለት ማለት እዩ። ስለምንታይ በረኸት፣ ዕድመን ጥዕናን ይሃቦ በረኸት መንግስተኣብ፣ በይኑ ኻ ስለ ዝፃወት፣ ኣብቲ በይኑ ክፃወት ከሎ ኻ፣ ክሓፍስ ኣሎ ብሓፂሩ ኢሉ ዘምፅኣ ዓይነት ማለት። ኣነ ሕጂ ብሽዱሽተ ክፃወታ ስኒ ይፅግመኒ። ኣተሓዛ ናተይ ኸዓ ዝገርመካ ኣተሓዛ ማስንቆ እዩ። ኣተሓዛ ስምስምያ እዩ። ምዕባለ ምስ መፀ ሸውዓተ ክሳብ ኮይኑ ከምዚ ዘርጊሖም ስኒ ነዛ ሓንቲስ ክሳይ፣ ንሓንቲ ኣፃብዕትኻ ስኒ፣ እዚ ንመንከ ማለት እዩ። እወ። ሕጂ እዚ ኣለካ ማለት። ሕጂ ኣነ ናተይ ኣፃወታ ናይ ሓሙሽተ፣ ናዚኣ ናይ ኣፃብዕተይ ሓሙሽተ እየን ገግብኦን ስለ ዝሓብኩወን። ብኸምዚ እየ ዝፃወተን ማለት ብሓፂሩ። ሕጂ ሪኻ ሕጂ ቀጢን ረጒድ ማለት እዩ። ኣብዚኣ ሕጂ ቁሩብ፣ ሓወና መሸሽ ገንጢሉ እንዳ እምበር፣ እ? ኩሉ እውን ትኸውን ትኽእል እያ። ብእሱ ዝጥዕሞ ክገብሮ ስናቱ መሰል እንትዩ። ስለምንታይ? ሓሙሽተ እየን፣ ሓሙሽተ እየን፣ እተን እዚአን፣ እዚኣ። እዚአን ማዕረ ማዕረ ኮይነን፣ እዚኣ ለጓስኒ ይብል ኣነ ብናተይ ቴክኒክ ማለት እዩ። ያ፣ ኣብዚኣ መሓሸትኒ በልኩ። እንካል ግን ክፃወት ከለኹ ሕጂ ንዓይ ክሳይ ገብረኒ፣ ግን በዓል ይገብረ ማለት እዩ። ስለምንታይ? ናታ ምስጢር ስለ ዝፈልጥ ማለት ሕጂ። ግዜ ምንታይ ክሓፅረና ኢለ ዳ እምበር እኮ እዚኣ ማለት ሕጂ እንታይ እዩ? እቲ ኣክራርኸ እንታይ እዩ? እቲ ቅኒት እንዲ ዲዳዲባዳ ይብለካን ዲዳዲዳዳ ይብለካ። እዚ እቲ ቅኒት ማለት እዩ። ዝገርመካ ብዛዕባ ክራር ብዙሕ እንተኻ ትዛረብ ትዕልል ዝኾነት ካብ ስምስምያ ጀሚርካ ስጋ ብድሕና ኣብ ዘለና ክራር ንበላ እቲ ቅኒት ይገማጠል ደኣ እምበር፣ እተን ሓሙሽተ ቅኒት እሰን እየን። ኣብ ሕዳርብ ምጻእ፣ ኣብ ኤርትራና ማለት እዩ። ኣብ ትግረ ምጻእ፣ ኣብ ትግርኛ ምጻእ፣ ኣብ ዝኾን ምጻእ፣ እዘን ሓሙሽተ ዳዳዳዳዳ፣ ዲባ ዲባዳ፣ እዘን ኩለን ይግምጠላ ደኣ እምበር፣ እተን ቅኒት እሰን። እንታይ እቲ ምስጢር? ምናልባት ኣነ ክብሎ እንተኾይነስ፣ ደቂ ሓደ ብሄር ወይ ካብ ማለት ካብቲ ኣመጻጽኣናስ ካበይ መጺና ገለመለ ኢልካ ትግምት እሞ፣ ስለምንታይ እቲ ቅኒት ስኒ ካብ ዘይንፈልጦም ዓሌትን ገለመለ ስለምንታይ ሓደ ዓይነት ሓሙሽተ ኖታ እሞ ቦታ ጥራይ ይፍለ ደኣ እምበር እኮ ስለምንታይ ሓደ ዓይነት ኮይኑ ኢኻ ትብል ማለት እዩ። የቐንየለይ።